سلام كمي صنعكم كبرات تخاتلتي جي استريو نحجم بقر زيت ثلاليو حديشت معبالتات حيزلكم قريب اللقو سناي مكتتال أبالات حيلتات تقرأي عدك نمفتاح نمفناون ناب محبرة سب نمس مبارن زخل آفناو زيت كنم تقبرا آب مقلة تخايدون آب تمدرخ مشارق تأكلات ፖለቲካውን ወታደራውን መራህቲ ዝተሳተፉ ኾይኖም አብ ዛዕባ ዘተንተዛመት ጉዳያትን ብዝምልከት ቢቢሲ ምስ ምክትል ኮሚሽነር ኮሚሽን ሀገራው ተሐድሶ አቶ ተስፋ አለምህደጎ አብ ዘካየዶ ቃለ ምህተት ለዓለወት አዘስቲ ኃይለታ ትግራይን መንግስ ፌደራልን አብ ምፍታዕት ቂ ኃይለታ ትግራይ ምፍናውን ምጥያስን ሰራዊት ሰነድ ስምምዕ ናይሮቢ ካብ ዝኽተሙ ሓደ ዓመትን ሽድሽተ ወርሕን ኮይኑሎም ነዚ ምድንጎያ ዝፈጠረ ምኽንያት እንታይ ንዝብል ዝቆረበሉ ሕቶ አቶ ተስፋ አለም ክምልስን ከላም ነዚ ዝተፈላለዩ ምክንያታት አለውዎ እታ ሓደ ካብቲ ናይ ፕሪቶሪያ ስምምዕ ዝኾነ ፖለቲካዊ ዝርርብ ቀዲሙ ዘይምክያድኦም ካልኣይ ብቐጥታ ነቶም ናብ ሕብረተሰብ ተመሊሶም ዝሕወሱ ኣባላት ሰራዊት ትግራይ ባጀት የድልኦም እቲ ባጀት ድማ ብጣዕሚ ንእሽተይ ኣይኮነን ብዙሕ ባጀት እዩ ዝሓትት እዚ ባጀት እዚ ብናይ ውሽጢ ዓዲ ዓቕሚ ጥራይ ክሽፈን ዝኽእል ኣይኮነን ድጋፍ ማሕበረሰብ ዓለም የድሊ ብመሰረት እዚ እቶም ቃልኣትዮም ዝነበሩ ሃገራትን ኣካላትን ብእዋኑ ኣታዊ ናይ ዘይምግባር ፀገም ኣሎ እቲ ሃብቲ ብእዋኑ ናይ ዘይምርካብ ክፍተት ኣሎ ስለዚ ሕፅረት ሃብቲ ስለ ዝነበረ ክሳብ ሕጂ ደንጉዩ ሕጂ መንግስቲ ፌደራል ንኹሉ እኳ እንተዘይኮነ ብናይ በዕሉ ባጀት 4 ዙር ገይሩ ዲሞቢላይዝ ንምግባር ቆራጽነት ኣርእዩሎም መንግስቲ ትግራይን ኣመራርሓ ሰራዊት ትግራይን እውን ብተመሳሳሊ ንምትግባር ድልዋት ምዃኖም ኣረጋጊፅና ኣለና ኢና ቦርድ ኮሚሽን ሃገራዊ ተሃድሶ እውን ጸጋታት ምትእኽኻብ ስራሕቲ ክስራሕ ኣንፈት ኣቐሚጡን ኮሚቴታት ኣጣይስናሎም ብመንግስቲ እውን ኣንፈት ተዋሂቡ ናይ እቶት መተኣኻኸቢ ስራሕቲ ክስራሕን ጸጋታት ክተኣኻኸብን ብድሕሪኡ ዓቕምታ ሃገር ብዘፈቕዶ መጠን ነቲ ሰራዊት መምለሲ ይኹን እግር መትከሊ ክወሃቦን ናብ ሕብረተሰቡ ክምለስን ሓሳብ ኣሎም ተግባራዊ ንምግባር ዝኽእል ዓቕሚ ግና ገና ኣይተፈጠረን ናይቲ መንግስቲ ተወፋይነትን ትልምና ኣሎ ምንቅስቓስ እውን ተጀሚሩሎም በቲ ዝተጀመረ ምንቅስቓስ ንኣብነት መንግስቲ ካናዳ 14 ሚልዮን ዶላር ካናዳ ክንህብ ኢና ኢሉ ገሊጹሎም ስለዚ እቲ ቀንዲ ምኽንያት ምድንጓይ ሕፅረት ጸጋታት እዩ ነዚ መደብ ንምሽፋን ቃል ዝኣተወ ሃገራት መነመንን ዝብል ንዝቐርበሉ ሕቶ ኣቶ ተስፋ ዓለም ኣሜሪካ ጃፓን ጀርመንን ካብ መንጎ ብዙሓት ካልኦት ቃል ዝኣተወ ሃገራት ምዃነን ገሊፆም ነዚ መደብ ንምፍጻም ዘድሊ ባጀት ብጠቕላላ ክንደእዩ ንዝብል ሕቶም ኣዝዩ ብዙሕ ምዃኑን ዘድሊ ባጀት ተሰሪሑ ምህላውን እንተኾነ ጸዲቑ ወግዓዊ ምስ ኮነ ካልእ እዋን ክገልጽ እየ ክብል እዩ ተዛሪቦም እቲ ናይ ካናዳ ግና ባዕሎም እውን ወግዓዊ ዝገበርዎ እዮም ናይ ካልኦት እውን ክህልኡ ናይ ፈተነ ፕሮጀክት እውን ስለ ንጅምር ዝጸደቐን ዝተወሰነን ነገር ክህሉ እንከሎ ክንራኸብ ንኽእል ኢና ክብል ገሊጾም ብሰንኪ እዚ ምድንጓይ ኣብ መንጎ መራሕቲ ትግራይን መንግስቲ ፌደራልን ዘይምርዳእ ተፈጢሩኦም ምትእምማን ከም ዘየለውን ብሰብ መዚ ትግራይ ተገሊጹ ነይሮም እዚ ካብ ጸገም ባጀት ዝዘለለ ምኽንያት ዶ ኣይኮነን ንዝብል ሕቶ ክምልስ እንከሎ ኣቶ ተስፋ ዓለም እዚ ናይ ባጀት ምድንጓይ ምኽንያት ክኸውን ኣይክእልን ምኽንያቱ መንግስቲ ፌደራል ትካል ኣጣይሱ እዮም ንሕብራት ሃገራትን ሕብረት ኣፍሪቃን እውን ብወግዒ ኣፍሊጡ እዮም ቦርድን ሪሶርስን እውን ክጣየስ ገይሪኡ ንኣብነት ጀነራል ጻድቃን ገብረትንሳኤ ኣባል ቦርድ እቲ ተሃድሶ ኮሚሽን እዮም ስለዚ እቲ መንግስቲ ፌደራል ዝገብሮ ዘሎ ምዕባል ኣለዎ ኣብ መንጎኦም ብዛዕባ ዘሎ ውጥጥ ግና መረዳእታ የብለይን ሙሉእ ምትእምማን ዘለዎ ፖለቲካዊ ዝርርብ ከም ዘይተገብረ ግና እፈልጥ እየ ክብል እዩ መሊሱ
ቀጽሎ ኃይለታት ትግራይ ዕጥቅን ምፍታህ ንምፍናውን ናብ ማሕበረሰብ ንምጽምባርን ክበሃልን ከሎ እቲ ፓኬጅ እንታይ ዘጠቓልል እዩ ንዝብል ሕቶ መብርሂ ኣብ ዝሃበሉ ኣቶ ተስፋ ኣለም እቲ ሓደ ዕጥቂ ምፍታሕ እዩ እዚ ቀዲሞም ከበድቲ ማእከላይን ቀሊልን ዕጥቂ ተባሂሉ ተኸፋፊሉ ቅድሚ ሕጂ ዝረክብዎ ኣሎ ካብዚ ብተወሳኺ መንግስቲ ትግራይ ንዓቕሚ ጸገም እውን ስለ ዘሎ ኣቐዲሙ 50,000 ዝኾኑ ኣባላት ሓይልታት ትግራይ ዲሞቢላይዝ ገይሪኦም ስለዚ ሓደ ሓፂር ስልጠና ናብ ዓዱ ክኸዱ ከለዎ መፋነዊ እግሪ መትከሊ ይወሃቦም እዮም እግሪ መትከሊ ክወሃቦም ከሎ ብናይ መንግስቲ ክልልን ፌደራልን ዝምልከቶም ቤት ፅሕፈታት ስልጠና ልቓሕን መስርሕ ቦታን ምቹ ቦታታት ተፈጢሩሎም ሙሉእ ብምሉእ እግሪ ዝተኽልሉን ናብ ንቡር ናይ ቀደም ናብሮኦም ዝምለሱሉን ኩነታት ንምፍጣር ፃዕሪ ክግበር እዮም እዚ ማለት እኹል ዝኾነ ሓገዝ ክወሃብ ማለት ኣይኮነን ግና ምስቲ ዘሎ ዓቕሚ ተሃገር እግሪ ዘትክልን በብመያኦም ናብ ስራሕ ተመሊሶም ከም ኣካል ዳግመ ሕውየት ህንፀት ትግራይ ተወሲዱ እግሪ ዝተኽልሉ መንገዲ ክፍጠር እዩ ክብል ገሊፆም ንሱ ኣብ መወዳእታ በቲ ኩናት ኣብ ትግራይ ስነ ልቦናዊ ቁጠባዊ ማሕበራዊ ኣካላዊ ናይ ሂወት ጥፍኣት ህንፀታውን ጉድኣት ምብፅሑ ብምዝኽኻር እቲ ሰራዊት ናይ ሳይኮ ሶሻል ስልጠና ክወሃብ ምዃኑ ነዚ ሚኒስትሪ ጥዕና ዓለም ለኸ መለክዕ ዝሓለወ ማንዋል ኣዳልዮ ምስ ኮሚሽን ሃገራዊ ተሃድሶ ተፈራሪሙ ከም ዘሎም ድሕሪ ኩናት ይኹን ኣብቲ ኩናት እውን እናሃለዎ ንዝነበሮም ስነ ልቦናዊ ፀገም ዝሕብሐብሉ ንዘለዎም ናይ ሕክምና ጉዳይ እውን ከመይ ከም ዝቕፅሉሉን ብኸመይ ብናይ ሲቪላዊ ናብራን ሲቪላዊ ሕግን ተገዛእቲ ኮይኖም ክኸዱ ከም ዘለዎምን ናይ ሳይኮ ሶሻል ስልጠና ክወሃቦምን ነዚ ስልጣነታት ድማ ኣብ ትግራይ ኣብ ዝርከባ ካምፕታት ክወስዱ ከም ዝኾኑን ኣረዲኦም ውልቀ መላኺ ኢስያስ ኣፍወርቂ ኣብ ኤርትራ ኣንጻሩ ዝቐንዐ ወታደሮ ምልዓል ክህሉ ይኽእል እዩ ብዝብል ስጋት ብዙሓት ኣዘዝቲ ሰራዊት ኣካላት ፀጥታን ኣብ ዝተፈላለያ ሚኒስትርታት እቲ ሃገር ዝሰርሑን ይጨውን ይቕንፅልን ከም ዘሎ እሙናት ምንጭታት ኣረጋጊፆም እቲ ስርዓት ከምቲ ኣብ 2013 ስርሒት ፎርቶ ተባሂሉ ዝተፀውዐ ዝተኻየደ ወታደራዊ ስርሒታት ክህሉ ይኽእል እዩ ብዝብል ስጋኣት ልዕሊ ንስልጣን ዘለዎም ህርፋን ረብሓ ህዝብን ሃገርን ይቐድሙ እዮም ዝበሎም ዝተፈላለዩ ኣካላት ብስም ሰሚሙ ክቐትሎምን ጨውዩ ክወስዶምን ይርአ ከም ዘሎ እዩ እቲ ምንጪ ኣረዲኦም ኣብዚ ሰሙን ሃንደበታዊ ሞት ተባሂሉ ዝተነግረ መርድእ ኮሎኔል ኣቶ ብርሃን በክሮፅን ጉዳይ ናይቲ ዝካየድ ዘሎ ሰሚምካ ምቕታልን ጭውያን ምዃኑ ዘረድአ እቲ ምንጭ ካልኦት ብዙሓት እውን ብተመሳሳሊ ኣገባብ ዳህያ ጥፊኦም ከም ዘለዎ ኣፍሊጦም መንግስቲ ኢትዮጵያ ነቲ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ፖሊስ ጉዳይ ሰብኣዊ መሰላትን ዘተናመልኪቱ ዘቕረቦ መግለፂ ኣብ ቁኑዕ ሓበሬታ ዘይተመርኮሰ መሰረት ዘይብሉ ጠቐነ ምዃኑ ብምግላፅ ምላሽ ይብሉ እቲ ብመንገዲ ሚኒስትሪ ጉዳያት ወፃኢ ትማል ሓሙስ 16 ጉንበት ዝወፀ ጋዜጣዊ ምላሽ እቲ መግለፂ ፖሊሲ ኣብ ጉዳይ ሰብኣዊ መሰላትን ዘተንብ ዝብል ዝቐረበ ትሕዝቶ መግለፂ እቲ ኣምባሳደር ክስን ኣተሓሕዛ ጉዳያት እቲ ሃገር ድማ ዘይተደለየ ምኽርኒ ብምባል እቶም ተጠቒሶም ዘለዎ ሓይልታት ነቲ ዝተመርፀ መንግስቲ ኢትዮጵያ ብሓይሊ ክዓልዉ ዝፍትኑ መዝገብ ገበና ጭውያ ቅትለትን ምፍጣር ራዕድን ኣብ ልዕሊ ሲቪላውያን ዘለዎም እዮም ብምባል በቲ ዝተዋህበ ሚዛን ቅር ከም ዝበሎ ኣተሓሳሲቦም ኣምባሳደር ማሲንጋ ኣብቲ ብሮባ 15 ጉንበት ዝሃቦ መግለፂ ኣብቲ ሃገር ትሕተ ቅርፂ ዕላማ ዝገበረ መጥቃዕቲ ደው ክብል ደረት ኣልቦ ቅረብ ሰብኣዊ ሓገዝ ክህሉን ከመ መበገስ ድማ ግዜያዊ ሃገር ለኸ ምቁራፅ ተኽሲ ክግበር እዩ ፀዊዖም ኢትዮጵያ ማእከል ሕብረት ኣፍሪቃ ከም ምዃና መጠን ኣብኡ ዝፍፀሙ ተግባራት ንመላእቲ ኣህጉር ፅልዋ ክህልዎም ከም ዝኽእል ብምግላፅ ንኩሉ ዝሓቁፉን ጉሉፅልዝብ ክህሉ ከም ዝግባእን ከዓ ኣገንዚቦም ኣምባሳደር ማሲንጋ ህወሓት እንተላይ ተመዛበልቲ ናብ መረቦቶም ንክምለሱን ካልኦት ዘይተፈትሑ ጉዳያት መልሲ ንክረኽቡን ኣብ ዝገብሮ ፃዕሪ ንኩሉ ዝሓቁፍ ስርዓት ዘለዎን ንሰባት ዘኽብርን ኣገባብ ክኽተል ይግባእ ክብል እውን ፀዊዖም
እዚ አገባብ እዚ በኃይሊ ግዛታት ምምላስ ዝብላ ማራጺ ከተቃለል ከምዘይ ብልጉን ተዛሪቦም ንፋኖ አመልኪቱ አብ ዝቕረቦ ጻውዒ ድማ ንዘተ ዕድል ዘይምሃብ ነቲ ምንቅስቓስ ዝህቦ ረብሓ አገንዚቦም ከምቲ አብ ካልኦት ከባቢታት ኢትዮጵያ ዝርአ ዘሎ ብሰንኪቲ ዝቕፅል ዘሎ ግጭት ዝሰቐዩ ዘለው ንጹሃ ዜጋታት ምዃኖም ዝጠቐሰ እቲ ኣምባሳደር ብዙሕ ህዝቢ ኣምሓራ ጠለቡ ፍትሓዊ ምዃኑ ይኣምን እዚ ድማ ብዘተንበር ብግርጭት ክረጋገጽ ኣይክእልን ኢሉ ንሰራዊት ሓርነት ኦሮሞ ኣመልኪቱ እውን ናብ ዳርኤል ሰላም ታንዛኒያ ተጓዒዙ ነቲ ዘሎ ጸገም ንምፍታሕ ልባዊ ጻዕሪ ኣካይዱ ነይሩ ብምባል ነቲ በቲ ግጭት ዝሳቐ ዘሎ ሕብረተሰብ ነባሪ ሰላም ንምምጻእ ብዘይምሕላል እቲ ጻዕሪ ክቕፅል ሓቲቱ ፖሊስ ፈረንሳ አብ ሰሜናዊ ምዕራብ ተሃገር አብ ትርከብ ከተማራ ወንዝርከብ ቤጸሎት አይሂዳውያን ከቃጽል ዝፈተነ ውልቀ ሰብ ከም ዝቐተለን ሚኒስተር ውሽጣዊ ጉዳያት ፈረንሳ አፍሊጦን እቲ ካራን ሓጺንን ሒዙ ዝነበረ ውልቀ ሰብ ናብ ፖሊስ ገጹ አብ ዝቐርበሉ ፖሊስ ብጥይት ሃሪሞም ከም ዝቐተልዎ እቲ ዝወፀ ጸብጻብ ይሕብር ከንቲባ ከተማራ ውን ኒኮላስ ማየር እቲ ኣብ ልዕሊ ቤት ጸሎት ኣይሁዳውያን ዝተፈተነ መጥቃዕቲ ንሕብረተሰብ ኣይሁድ ጥራይ ዘይኮነ ንመላእ ነበርትታ ከተማ ዘሰንበደ ከም ዝኾነ ውን ሓቢሩ እቲ ውልቀ ሰብ ነቲ ቤት ጸሎት ኣይሁድ ሓዊ ምስ እተወሎ ብርቱዕቲ ክዝረኣዩ ሰባት ብቆጻጽራት ከባቢ ንሰዓት 7:15 ጎደል ንፖሊስ ከም ዝሓበሩ ማዕከና ዜና ፈረንሳ ኣቃሊሐን እቲ ቤት መቅደስ ኣብ ውሽጢ ብሰንኪቲ ባርዕ ከቢድ ዕንወት ከም ዝወረዶን መጥፋእ ተሓዊ እቲ ሓዊ ናብ ካልእ ከይለሓመን ከሎ መጺኦም ከም ዘጥፍዎን ተሓቢሮም ፖሊስ ናብቲ ቦታ ምስ በጽሑ እቲ ነቲ ተግባር ዝፈጸመ ካራን ሓጺንን ሒዙ ዝነበረ ውልቀ ሰብ ናብቶም ፖሊስ ገጹ ኣብ ዝቐርበሉ ተኩሶም ከም ዝቐተልዎ ተገሊጹ ሚኒስተር ውሽጣዊ ጉዳያት ፈረንሳ ጀራርድ ዳርሚንን ፖሊስ ንዝወሰድዎ ቁልጡፍ ስጉምቲ ብምንኣድ ቁልጡፉን ተባዓን ስጉምቲ ክብል መጒስዎም ፈረንሳ ልክዕ ከም ካልኦት ሃገራት ምዕራብ ኤውሮጳ ሓማስ ኣብ ዝሓለፈ ጥቅምቲ ኣብ ደቡባዊ እስራኤል መጥቃዕቲ ድሕሪ ምፍጻሞ ኣብታ ሃገር ጸረ ሴማውነት ኣረኣእያ ይውስኽ ከም ዘሎ ይግለጽ ፈረንሳ ድሕሪ እስራኤልን ኣሜሪካን ኣብ ዓለም ዝበዝሑ ማሕበረሰብ ኣይሁድ ዝነብሩላ ሃገር እያ ሓደ ካብቶም ኣብ ማሕበረሰብ ኣይሁዳውያን ፍሉጣ ሰባት ዝኾነ ኤሊ ኮሪቻ እውን ንፖሊስ ንዝሃቦ ቁልጡፍ ምላሽ ኣመስጊኖም